ከመይ ትውዕሉ? ሰዓትና ኣኺሉ ንሎሚ ዓርቢ 30 ሓምለ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ዝዕድም ማክዳ ሓጎሴ። ብቐንዲ ነጥብታቱ ክፍልም። ላዕለዋይ ልኡኽ ኤርትራ ምስ ቀዳማይ ሚኒስተር ሱዳን ተራኺቡ ዘትዩ። ሚኒስትሪ ሕርሻ ደሓን ዝኾነ ዝርግሐ ዝናብ ከም ዘሎ ኣፍሊጡ። ሃገራዊ ማሕበር ደቂ ኣንስትዮ ኤርትራ ወፍራታት ምዕቃብ ማይን ሓመድን ንምድንፋዕ ከም ዝሰርሕ ገሊጹ። ፕረዚደንት ቱኒዝያ ኣብታ ሃገር ሳዕሪሩ ዘሎ ብልሽውናን ምጥፍፋእን ንምቑጻይ ስጉምቲ ከም ዝወስድ ኣፍሊጡ። ፊሊፒንስን ኣሜሪካን ኩሉ ሜድያዊ ዝምድነአን ከደንፍዓ ከም እተሰማምዓ ሓቢረን። ኣብ ቱርኪ ተኸሲቱ ዘሎ ሓደጋ ባርዕ መሮር ዘውረዶ ንዋታውን ኣከባቢያውን ዕንወት ወሲኹ። ዝርዝር ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ሎሚ 30 ሓምለ ምስ ቀዳማይ ሚኒስተር ሱዳን ዶክተር ዓብደላ ሓምዶክ ተራኺቡ ዘትዩ። እቲ ዘተ ኣብ ምድንፋዕ ክልተኣዊ ዝምድና እዋናዊ ዞባዊ ምዕባለታትን ዘተኮረ ነይሩ። ክልቲኦም ወገናት ሃገራት ናይዚ ዞባ ንውሽጣዊ ይኹን ግዳማዊ ብድሆታት ብሓበራዊ ጻዕሪ ንምፍታሕ ብሓባር ክሰርሓ ኣገዳስነቱ ዕዙዝ ምዃኑ ተሰማሚዖም። ኣብቲ ርክብ ብወገን ኤርትራ ኣምባሳደር ኣብ ሱዳን ኣቶ ዒሳ ኣሕመድ ዒሳ ተራኺቡ ነይሩ። ሓበሬታ ካብ ሚኒስትሪ ጥዕና። ትማሊ 29 ሓምለ ኣብ መወሸቢ ማእከላት ዞባታት ማእከልን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹሎም። ካብዚኦም ሰለስተ ኣብ ኣስመራ ዞባ ማእከል ከምኡውን ክልተ ኣብ ዓሰብ ዞባ ደቡባዊ ቀይሕ ባሕሪ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ 25 ኣብ ዞባ ሰሜናዊ ቀይሕ ባሕሪ፣ 11 ኣብ ዞባ ማእከል፣ ክልተ ድማ ኣብ ዞባ ጋሽ ባርካ ብጠቕላላ 38 ዜጋታት ሓውዮም ተፋንዮም ኣለዉ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 6544 በጺሑ ኣሎ። 6416 ካብዚኦም ሓውዮም ዝተፋነዉ፣ 34 ብሞት ዝተፈለዩ፣ 94 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና 29 ሓምለ 2021። ሚኒስትሪ ሕርሻ ዝናብ ክራማት 2021 ደሓን ዝርግሐ ከም ዘለዎ ኣብ መላእ ሃገር ካብ ዝርከባ 99 ነቑጣታት ንዝተኣከበ ሓበሬታ ምርኩስ ብምግባር ኣፍሊጡ። ካብ ህዝባዊ ርክባት እቲ ሚኒስትሪ ዝተረኽበ ሓበሬታ ብመልክዕ ዜናዊ ጸብጻብ ተዳልዩ ኣሎ። ዳናይት ገብረ ህይወት ከተቕርቦ እያ። ዝናብ ክራማት 2021 ብደረጃ ሃገር ዋላ እኳ ደንጉዩ እንተጀመረ፣ ኣብ ዝሓሸ ደረጃ ከም ዝርከብ ሚኒስትሪ ሕርሻ ናብ ኤሪና ኣብ ዝለኣኾ ሓበሬታ ኣፍሊጡ። ኣብ መላእ ሃገር ካብ ዝርከባ 99 ነቑጣታት ዝተኣከበ ሓበሬታ፣ ዓቐንን ዝርግሐን ዝናብ ጽቡቕ ይቕጽል ከም ዘሎ ዘነጽር እዩ። ኣብ ሚኒስትሪ ሕርሻ ሓላፊ ኣሃዱ ሕርሻዊ ሜትሮሎጂ ኣቶ ተኸስተ ወልደ ገብርኤል፣ ናይ ሎሚ ዓመት ዝናብ ክረምቲ ደንጉዩ ከም ዝጅምር ትንበያ ከም ዝነበረን ክሳብ ወርሒ መስከረም ናይ ምቕጻል ተኽእሎ ከም ዘለዎን ገሊጹ። ኣብዚ 2021 ዘለና ናይ ክረምቲ ወቕቲ ዝሓሸ ጠሊ ካብቲ ንቡር ንላዕሊ ክህልዎ ከም ዝኽእል ዘለና ትንበያ ናይ እዚ ከባቢ ምብራቕ ኣፍሪካ ይሕብረና። እዚ እንታይ እዩ ዘርእየና? ኣብ ኤርትራ ዝሓሸ ዝናብ ክህሉ ከም ዝኽእል የርእየና እዩ። ዝሓሸ ናይ ዝናብ ኩነታት ኣሎ ማለት ልዕሊ ንቡር ዝኾነ ባህሪ ንቡር ልዕሊ ንቡር ክህሉ ከም ዝኽእል ይሕብረና ኣሎ። ካልእ ተወሳኺ ሓበሬታ ምስዚ እንታይ እዩ? እቲ ዝናብ ክድንጉ ከም ዝኽእልን ዝተዋሃበ ትንበያ ኣሎ ማለት እዩ። ስጋዕ 35 መዓልታት ዝኣክል ከኣ ክድንጉ ከም ዝኽእል እቲ ትንበያ ይሕብረና። ኣብ ኤርትራ ሕጂ ዳርጋ ካብ 7 ስጋዕ 35 መዓልታት ሲ ናይ ምድንጓይ ተኽእሎ ከም ዘለዎ እዩ ዝሕብር። ከምቲ ብንቡር ንፈልጦ ከባቢ ፍርቂ ሰነ ኣቢሉ ይጅምር። ሕጂ ከባቢ 35 መዓልታት ዝድንጉ እንተኾይኑ ስጋዕ ፍርቂ ሓምለ እውን ክጸንሕ ከም ዝኽእል እዩ ዝእምት ማለት እዩ። ካልእ ብተወሳኺ ናይ ሰለስተ ወርሒ ዘይኮነስ ናይ ኣርባዕተ ወርሒ ገጹ ኤክስተንድ ከም ዝገበረ ወይ ከዓ ከም ዝተናውሐ እዚ ክረምቲ እዩ እቲ ትንበያ ዝሕብር ዘሎ ማለት እዩ። ሕጂ ተዋሂቡ ዘሎ ትንበያ ኣብ ኤርትራ ልዕሊ 400 ሚሊ ሜትር ዝናብ ኣብዘን ኣርባዕተ ወርሒ ክረክብ ዝኽእል ካብ 80 ስጋዕ 100 ወይ ካብ 80 ስጋዕ 90 ሚእታዊት ፕሮባብሊ ተኽእሎታት ዘሎ ከባቢታት ብፍላይ ደቡባዊ ምዕራብ ክፋል ኤርትራ ዘሎ እዩ። ክሳብ ሕጂ ኣብ ባይታ ብዛዕባ ዘሎ ኩነታት ዝናብ ክሕብር እንከሎ ኣቶ ተኸስተ፣ ብርክት ዝበላ ነቑጣታት ጽቡቕ ዓቐንን ዝርግሐን ዘለዎ ዝናብ ከም ዘመዝገባ ብምሕባር፣ ኣብ ዞባ ጋሽ ባርካ ማይ ሸገሊ፣ ኣብ ዞባ ዓንሰባ ሓልሓል፣ ኣብ ዞባ ደቡብ ማይ ድማ፣ ኣብ ዞባ ማእከል ድማ ጸዓዘጋ ልዕል ዝበለ መጠን ዝናብ ከም ዘመዝገባ ብኣብነት ኣብሪሁ። እቲ ስጋ ሕጂ ኣኪብናዮ ዘለና ሓበሬታ ናይ መሬት ናይ ነቑጣታት ማለት እዩ። ኣብ ዞባ ጋሽ ባርካ ማይ ሸገሊት ዝለዓለ ኣመዝጊባ ኣላ። ናይዚ ናይ ክረምቲ ወቕቲ ጥራይ ከባቢ 26 ሰነ ኣቢሉ ጀሚሩ ስጋብ ሕጂ ከባቢ 268 ሚሊ ሜትር ሃሪሙ ኣሎ ማለት። እዚ ኣብ 8 መዓልቲ ዝሃረመ ማይ እዩ። ራይት? ናብ ዞባ ዓንሰባ ሓልሓል እቲ ዝሓሸ ሪከርድ ገይሩ ዘሎ ወይ ኣመዝጊቡ ዘሎ እዩ። 152 ሚሊ ሜትር ድምር ኣሎ። ብብዝሒ መዓልታት ክንሪኦ ከለና 14 መዓልቲ ይኸውን። እተን ዝሓሸ ሪከርድ ዘለወን ኢና ሕጂ ወይ ዘመዝገባ ነቑጣታት ኢና ንርኢ ዘለና። ኣብ ዞባ ደቡብ ክንከይድ ከለና ማይ ድማ እዩ። ማይ ድማ ዘሎ ነቑጣ ዝሓሸ ሪከርድ ኣመዝጊባ ኣላ። ብዝሒ መዓልታት ክንሪኦ ከለና ውሕዱ 8 መዓልታት እዩ። ብብዝሒ ክንሪኦ ከለና 233 ሚሊ ሜትር ኣመዝጊባ ኣላ። 21 ሰነ ኣቢሉ ጀሚሩ። ኣብ ዞባ ማእከል ተመጺና ጸዓዘጋ ዝሓሸ ኣመዝጊባ ኣላ። 223 ሚሊ ሜትር እዩ። መኣስ እዩ ጀሚሩ ተልና ግን 6 ሓምለ እዩ ጀሚሩ እቲ ማይ። ብሓፈሻ ሕጂ ክንሪኦ ከለና እቲ ዳርጋ እቲ ክራማት ሓውሲ ምጅማር እዩ። ከምቲ ልሙድ ዳርጋ ፍርቂ ክንበጽሕ እዩ ዝግባኣና፣ ግን ሓደ ርብዒ ዝኸውን እዩ። ሕጂ እዚ ብዝበለጸ ነሃሰ ኢና ንጽበዮ። እዚ ኩሉ ንብሎ ዘለና እንታይ እዩ? እቲ ዘለና ሓበሬታ ከባቢ 99 ዝኾና ነቑጣታት ኣለዋና፣ ናይ ሬን ጌጅ ነቑጣታት። ካብአን ዝተኣከበ ሓበሬታ ቀጻሊ መዓልታዊ ዝእከብ ሓበሬታ ኣሎ። ንዑ ምርኩስ ጌርና ኢና ንዛረብ ዘለና ማለት እዩ። ብሓፈሻ ዝናብ ክራማት ኣብ ምጅማር ስለ ዝርከብ፣ ኣብ ወርሒ ነሓሰ ንቡርን ልዕሊ ንቡርን ክወቅዕ ስለ ዝኽእል፣ ዘድሊ ጥንቃቐታት ክግበር ዘዘኻኸረ ኣቶ ተኸስተ፣ ሓረስቶት ዝሓሸ ጠሊ ከም ዘሎ ተገንዚቦም፣ ግራውቶም ካብ ባልዓትን ጻህያይን ንምክልኻል ቀጻሊ ኮለላን ምክትታልን ክገብሩ ተላብዩ። ብፍላይ ኣብዚ ናይ ክረምቲ ወቕቲ ተጠቃሚ ዝኾነ ሕብረተሰብ፣ እቲ ንቡር ዝኾነ ሕርሻዊ ንጥፈታት ካብ ምክያድ ክቑጠብ ዘለዎ ኮይኑ ኣይስምዓንን፣ ክግበር እውን ዘለዎ ነገር እዩ። ዘድሊ ማዕዳ ተተልዩ ከኣ ኣብ ቀረባ ዝርከብ ናይ ሕርሻ ነቑጣ ምውካስ ይከኣል እዩ ማለት እዩ። ሃማደኤ ሃገራዊ ወፍሪ ምዕቃብ ማይን ሓመድን ንምድንፋዕ ውዳቤታቱ በብእረ ብምውፋር እጃሙ የበርክት ከም ዘሎ ሓቢሩ። ወኪል ኤሪና ዮናታን ኣዕብዮ ንዘዳለዎ ዜናዊ ጸብጻብ ሻም ተወልደ ከቕርቦ እዩ። ሃገራዊ ማሕበር ደቂ ኣንስትዮ ኤርትራ ብሃገር ደረጃ ዝወጸ ወፍሪ ምግራብን ምፍዋስ ማይ ኩዖታትን ንምዕዋት፣ ብ24ን 29ን ሓምለ ኣብ ምዕቃብ ማይን ሓመድን ዘተኮረ ወፈራታት ወዲቡ። ኣብቲ ኣባላት ማእከላይ ቤት ጽሕፈትን ካብ 16 ንኡስ ዞባታት ማእከል ዝተወከላ ኣባላትን ዝተሳተፍኦ ወፍሪ፣ ምስራሕ ዛላ፣ ምኹስኳስ ኣግራብን ምኹዓት ንፈልሲ ዝኸውን ጎዳጉድን ዘጠቓልል ዕዮ ከም እተሰላሰለ፣ ኣብ ጨንፈር ሃማደኤ ዞባ ማእከል ሓላፊት ፖለቲካውን ውድባውን ጉዳያት ወይዘሮ ሰሎሜ ገብረስላሴ ሓቢራ። ኩሉ ግዜ ብጉሳት ሰራሕቲ እየን ማለት እዩ። ስለዚ ኣጸቢቕና ተንጸባሪቑ እቲ ስራሕ እውን ዕዉት እዩ። ኣውሊዕ ኣሎ፣ ካሻ ኣሎ፣ እዚ ቀላሚጦስ ኣሎ፣ ዝተፈላለየ ታህሰስ ኣሎ። ኩሉ ነገር እቲ ክዝራእ ዝግብኦ ኣታኽልቲ ወይ ክትከል ኣለዎ ዝብሎ ፈልስታት ኣብዚ ታባ ናይ ሃማደኤ ይርከብ ኣሎ ማለት እዩ። እቲ ሕቶ ግን ሓደ ሓደ ናይ ሓለዋ ጉዳይ ከድልዮ እዩ። ናይ ሓለዋ ጉዳይ ከድልዮ እዩ። ምኽንያቱ ዝዘራእኻዮ እንድሕሪ ብግቡእ ክፈልስ ዘይከኣለ እውን ንባዕሉ ሓለዋ ኣዝዩ ኣገዳስነት ኣለዎ። በዚ መሰረት ኣብ ንኡስ ዞባ ሰረጀቓ ኣስታት 1500 ደቂ ኣንስትዮ ብዝተሳተፍኦ መደብ፣ 1500 ጎዳጉዲ ክኳዓት እንከሎ፣ 150 ሜትሮ ቅናታዊ ዛላ ተሰሪሑ፣ 3000 ኣግራብ ድማ ተኾስኪሱ። ኣብ ንኡስ ዞባታት ጋላነፍሕን በሪኽን ከምኡውን ወሰናስን ከተማ ኣስመራ ተመሳሳሊ ማእቶታዊ ንጥፈታት ከም እተኻየደ እውን ካብቲ ማሕበር ዝተረኽበ ሓበሬታ ኣፍሊጡ። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ንኤሪና ኣብ ዝሃበቶ ሓበሬታ፣ ማሕበር ኣብ ዝተፈላለየ ዞባታት ኣብ ምዕቃብ ማይን ሓመድን ዘተኮረ ወፈራታት ከካይድ ምጽንሑ ብምጥቃስ፣ ኣብ ዞባ ማእከል ንኡስ ዞባ ሰረጀቓ ዝተተኽለ ልዕሊ 30,000 ፈልስታት መርኣያ ናቱ ከም ዝኾነ ኣብሪሃ። ነናትና ዝግረብ ቦታታት ምስ ተዋሃብና፣ ኣባላት ሃማደኤ ብዞባ ደረጃ ኣብ ኩሉ ሚኒስትርታት፣ ፌደሬሽናት፣ 16 ምምሕዳር ከባቢታት በብእብረ እንዳወፈርና ክንተኽለሉ ዝጸናሕና ኣግራብ እዩ ማለት እዩ። እዚ ኣግራብ እዚ ሕጂ ዳርጋ 31,000 ገረብ ተተኺሉ ጸዲቑ ኣሎ ማለት እዩ። እቲ ስፍሓት ናይቲ መሬት እውን ቀሊል ኣይኮነን። ክሳብ 26,000 ሄክታር ኢና ዛሊናን ኩዒትናን ተኺልናን ዘለና ማለት እዩ። ሕጂ እዚ ከምዚ ዝኣመሰለ ወፍሪ፣ ተራ ደቂ ኣንስትዮ ኣብ ሃገራዊ ልምዓት መቐጸልታ ናቱ ኣካል ናይቲ ወፍርን ስለ ዝኾነ፣ ሕጂ እውን ነቲ ድገረብናዮ ቦታ ዳህሳስ ስለ ዘድልዮ፣ ገለ ዝጠፍአ ተኽልቲ ኣለዎ፣ ገለ ዝሓረረ ኣለዎ፣ ንዕኡ ዳግም መጺና እውን ንምኹልዑ ኣብዚ ኩላህና ወፊርና ንሰርሕ ኣለና ማለት እዩ። ወይዘሮ ተኽኣ ኣስዒባ፣ ኣብ መላእ ሃገር ዝካየድ ዘሎ ሓምላይ ወፍሪ ውጽኢታዊ ንክኸውን ዝትከል ዘሎ ፈልስታት ኣብቲ ዝድለ ደረጃ ክሳብ ዝበጽሕ፣ ኩሉ ዜጋ ብሓላፍነት ክከታተሎን ክከናኸኖን ተላብያ። ኩሉ መንግስታዊ ኹን፣ ማሕበር ኹን፣ ህዝቢ ኹን ሓላፍነት ተሰኪሙ ኣብዚ ጥራይ ዘይኮነ፣ ኣብ ዝኾነ ዝግረብ ዘሎ ኣብ ምዕቃቡ ልዑል ግደ ክነብል ኣለና። ጉልበትካ ኣፍሲስካ እንድሕር ፍረ ጻዕርኻ ደይትርእየሉ ኾንካ፣ ትርጉም ስለ ዘይብሉ፣ ነብሲ ወከፍ ሰብ ብነቕፌታዊ ዓይኒ ርእዩ እንተዓቀብናዮ ጽቡቕ። ማዕረ እቲ ንጽዕሮ ዘለና ኣብ ምዕቃቡ ኸኣ ተራና ክዓዝዝ ክኽእል ኣለዎ ዝብል ኣለኒ። ናይ ኩላህና ሓላፍነት እዩ ኸዚ። ቅድሚ 10 ዓመት ኣብ ንኡስ ዞባ ሰረጀቓ ዝተኸለኦ ኣግራብ ጸዲቑን ዓብዩን ምርኣየን ዝያዳ ዕግበት ከም ዝስምዐን ዝገለጻ ወፋሮም፣ ኣበርክተአን ከዕዝዛ ቃል ኣትየን። ኣብ 18 ምምሕዳራት ከባቢ ንኡስ ዞባ ዓዲ ቀይሕ ንልዕሊ 20,000 ጥሪት ጸረ ሓደገኛ ተመሓላለፍቲ ሕማማት ክታበት ተዋሂቡ። በቲ ካብ 18 ክሳብ 26 ሓምለ ዝተኻየደ ወፍሪ ክታበት፣ 18,700 ጤለ በጊዕ ጸረ ጉልሓይ መሰል፣ 1,400 ኣኽላባት ድማ ጸረ ሕማም ዕቡድ ከልቢ ከም እተኸትቡ ወኪል ኤሪና ንጸብጻባት ቤት ጽሕፈት ሕርሻ ኣብቲ ዞባ ብምጥቃስ ሓቢሩ። ሓላፊ ሃብቲ እንስሳ ኣብቲ ንኡስ ዞባ መንእሰይ ተወልደ ኣለም ንኤሪና ኣብ ዝሃቦ ሓበሬታ፣ እቲ ክታበት ጥዕና ጥሪት ብምርግጋጽ ምህርተን ንምስሳን ዘለዎ ተራ ብቐሊል ዝጥመት ስለ ዘይኮነ፣ ቀጻልነት እቲ ወፍሪ ክወሓስ ኣዘኻኺሩ። ሓረስቶት በብግዜኡ ኣብ ዝውደብ ወፍርታት ክታበት ብዕቱብነት ክርእዩ ብምትሕስሳብ ድማ፣ ኣብ ጥሪቶም ዝኾነ ዘይንቡር ባህርያት ምስ ዝዕዘቡ፣ ብዝቐልጠፈ ንሞያውያን ሕርሻ ክሕብሩ ተላብዮም። ኣብ ንኡስ ዞባ ሎጎ ዓንሰባ 13 ምምሕዳራት ከባቢ ኮም ዝመርሖ መደባት ጽሬት ብምልኣት ምትግባርን ኣብ ምግታእ ተርእዮ ብጉድለት ጽሬት ዝመሓላለፉ ሕማማት ርኡይ ውጽኢት ከም እተመዝገበ ተገሊጹ። ብምኽንያት ምዝዛም እቲ መደብ ኣብ ዝተኻየደ ስነ ስርዓት፣ ወኪል ኣሃዱ ከባብያዊ ጽሬት ዞባ ጋሽ ባርካ ኣቶ ተኽሎም የዕብዮን ኣባል ሓይሊ ዕማም ዞባ ጋሽ ባርካ መምህር ነጃት ኣድምን ኣብ ዘስምዕዎ ቃል፣ ጽሬት ኣከባቢ ብምውሓስ ልዕሊ 80 ሚእታዊት ተመሓላለፍቲ ሕማማት ምውጋድ ከም ዝከኣል ብምጥቃስ፣ ነቲ ተመሳሳሊ ዘሎ ንምዕቃብን ቀጻልነቱ ንምውሓስን ዕቱብ ምክትታል ክግበር ጸዊዖም። ወኪል ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ እያሱ ሃይለ ብወገኑ፣ እቲ መደብ ንዘሎ ጥዕናዊ ጽልዋ ብምጥቃስ፣ ደግሲ ንምውጋድ ኩሉ ኣካል ብንቕሓት ክሳተፍ ኣዘኻኺሩ። እተን ነቲ መደብ ብምልኣት ዘተግብራ ምምሕዳራት ከባቢ ንኡስ ዞባ ሎጎ ዓንሰባ፣ ደቂ ሸሓይ፣ ኣደና፣ ሊባን፣ ቀራናኹዶ፣ ዴዳ፣ መቐርካ፣ ደብረ ዓዲ፣ ሃንስ፣ ጽላለ፣ ምለዘናይ፣ ሓበላ፣ ደቂ ዘርኡ፣ ደርሰነይን ዓዲ ንኣምንን ምዃነን ወኪል ኤሪና ሓቢሩ። ንኡስ ዞባ ሎጎ ዓንሰባ ኣብ 13 ምምሕዳራት ከባቢ ዝተጠርነፈ ልዕሊ 35,000 ህዝቢ ይነብራ። ክቡራት ተዓዘብትና፣ ንዜናታት ወጻኢ ድሕሪ ዝሓጻር መሰጋገሪት። ኣብ ዜናታት ወጻኢ፣ ፕረዚደንት ቱኒዝያ ቀይስ ስዒድ ኣብታ ሃገር ሳዕሪሩ ከም ዘሎ ዝገለጾ ብልሽውናን ምጥፍፋእን ንምቑጻይ ስጉምቲ ከም ዝወስድ ብ29 ሓምለ ምስ ነጋዶን ሰብ ጸጋን ሃገሩ ኣብ ዝገበሮ ርክብ ኣፍሊጡ። ኣማኢት ነጋዶን ሰብ መዝን ብምጥፍፋእን ዘይምኽኣል ግቡእ ግብሪ መንግስትን ልዕሊ 3.5 ቢልዮን ዶላር ሃብቲ ህዝቢ ከም ዝዝምቱ ዝሓበረ ፕረዚደንት ቀይስ፣ ነዚ ናብ ካዝና መንግስቲ ንምምላስ ኣድላዪ ስጉምቲ ከም ዝውሰድ ኣነጺሩ። ፕረዚደንት ቀይስ ስዒድ ብ25 ሓምለ ንቀዳማይ ሚኒስተርን ብኡ ዝምራሕ መንግስትን ካብ ስራሕ ናይ ምስንባትን ባይቶ ናይ ምድስካልን ስጉምቲ ከም ዝወሰደ ይፍለጥ። ሓያሎ ተቓወምቲ ፖለቲካውያን ሰልፍታት እቲ ስጉምቲ ቀጥታዊ ጥሕሰት ሕገ መንግስቲ ምዃኑ እኳ ይምጉቱ። ይምጉቱ እንተለዉ፣ መላእ ስልጣን መንግስቲ ተቋጻጺሩ ዝርከብ ፕረዚደንት ቀይስ ስዒድ ግን፣ እቲ ስጉምቲ ኣብ ሕገ መንግስቲ ዝተመርኮሰ ከም ዝኾነ ብምጥቃስ፣ እቶም ከምኡ ዝብሉ ዳግማይ ናይ ሕጊ መንግስቲ ትምህርቲ ክወስዱ ከም ዝግባእ ሓቢሩ። ፊሊፒንስን ኣሜሪካን ብኣሉታ ተጸልዩ ምጽንሑ ዝገለጽ ኩሉ መዳያዊ ዝምድነአን ንምምሕያሽን ንምምዕባልን ከም እተሰማምዓ ይቃላሕ ኣሎ። ክልቲኤን ሃገራት ኣብ ስምምዕ እዚ ዝበጽሓ፣ ጸሓፊ ምክልኻል ኣሜሪካ ሎይድ ኦስቲን ትማሊ 29 ሓምለ ኣብ ከተማ ማኒላ ምስ ፕረዚደንት ሮድሪጎ ዱተርተ ኣብ ዘካየዶ ርክብ እዩ። ኣብቲ ርክብ ፕረዚደንት ዱተርተ ከቋርጾ ምዃኑ ክገልጾ ዝጸንሐ ወተሃደራውን ጸጥታውን ስምምዕ ብሓፈሻ፣ ህላወ ሰራዊት ኣሜሪካ ኣብ ውሽጢ መሬት ሃገሩ ዘፍቅድ ስምምዕ ከኣ ብቐንዱ ከም እተሓደሰ ተሓቢሩ። ፕረዚደንት ዱተርተ ብሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ኣብ ውሽጣዊ ጉዳያት ሃገሩ ምትእትታው ትገብር ከም ዘላ ብምኽሳስ፣ ነቲ ሰራዊት ኣሜሪካ ኣብ ግዝኣት ፊሊፒንስ ክዕስክር ኣብ 1998 ዝተበጽሐ ስምምዕ ክስርዞ ምዃኑ እዩ ከጠንቅቕ ጸኒሑ። ኣመሪካ ጽልዋ ቻይና ኣብ ዞባ ርሑቕ ምብራቕ ኤስያ ብሓፈሻ፣ ስትራቴጂካዊ ዞባ ባሕሪ ደቡብ ቻይና ድማ ብፍላይ ንምግታእ፣ ምስ መሻርኽተይ እትብለን ሃገራት እቲ ዞባ ዘለዋ ወተሃደራዊ ዝምድና ንምድንፋዕ ከም እትሰርሕ ናይ ቀረባ ተዓዘብቲ ይገልጹ። በዚ ድማ ኣብ መንጎ ፊሊፒንስን ኣሜሪካን ዝግበር ዝኾነ ወተሃደራውን ዲፕሎማስያውን ዝምድናታት ንቻይና ብቐጥታ ዝጸሉ ምዃኑ እዩ ዝሕበር። ቻይና ኣብቲ ዞባ ዝግበር ምትእትታው ኣሜሪካ ንጉዳይ እጀታ ባሕሪ ደቡብ ቻይና ዘይመልክዑ ብምትሓዝ ናብ ግጭትን ዘይምርድዳእን ዘምርሕ ምዃኑ ብምግላጽ ኣትሪራ ክትኩንኖ ምጽንሓ ይፍለጥ። ኣብ ደቡባዊ ክፋል ቱርኪ ንመዓልታት ዝቐጸለ ባርዕ መሮር ዘውረዶ ንዋታውን ኣከባብያውን ዕንወት ከም ዝወሰኸ ይግለጽ ኣሎ። ኣብቲ ከባቢ ተኸሲቱ ዘሎ ልዕሊ 60 ሓደጋታት ባርዕ መሮር፣ ትማሊ 29 ሓምለ ህዝቢ ብብዝሒ ናብ ዝርከቦ ከባቢታት ብምልሓም 18 ዓድታት ከም ዝሃሞኸ ዝገለጹ ጸብጻባት፣ ብውሕዱ ሰለስተ ሰባት ከም ዝሞቱ ሓቢሮም። በቲ ሓደጋ ልዕሊ 140 ሰባት ኣደዳ መቑሰልቲ ከም ዝኾኑ ጸብጻባት ጥዕና ይሕብሩ። ጠንቂ እቲ ባርዕ መሮር ንምፍላጥ መርመራታት ይካየድ ከም ዘሎ ዝጠቐሱ ሰብ መዚ ሲቪላዊ ድሕነት ቱርኪ፣ ደይ መደይ ኢልካ ዝተበገሰ ክኸውን ከም ዝኽእል ጥርጥራት ከም ዘሎ ኣሚቶም። ኣብ ኣላስካ፣ ሕቡራት መንግስታት ኣሜሪካ 8.2 ሬክተር ምንቅጥቃጥ ምድሪ ብ28 ሓምለ ተኸሲቱ። ብሰንኪ እቲ ኣብ 35 ኪሎ ሜተር ማዕሙቕ ማያት ኣላስካ ዝተኸሰተ ተፈጥሮኣዊ ሓደጋ፣ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ከፊላዊ ንዋታዊ ዕንወት ከም ዝሰዓበ ሰብ መዚ ኣሜሪካ ሓቢሮም። ድሕርቲ ቀዳማይ ሓደጋ ዝሰዓበ ሸሞንተ ድሕረ ምንቅጥቃጣት ነቲ ክሳራታት ከም ዘዕበዮ እቶም ሰበ ስልጣን ብተወሳኺ ገሊጾም። እቲ ባህርያዊ ሓደጋ ብዝፈጠሮ ስግኣት ኣብ ኣላስካን ከባቢኣን መጠንቀቕታ ሓደጋታት ሱናሚ ከም እተመሓላለፈ ጸኒሑ ግን ከም እተላዕለ ተገሊጹ። ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፋዊ ከባቢ ተጎዶኪና ኣብ ዘላ ኣላስካ ብዝኽሰት ምንቅጥቃጣት ሰብኣውን ንዋታውን ክሳራታት ከም ዝወርድ ይሕበር። ኣብ ኣላስካ ኣብ 1964 ዝተኸሰተን ኣብ ሰሜን ኣሜሪካ ካብ ዘጋጠመ ተመሳሳሊ ሓደጋታት ዝለዓለ ምንባሩን ዝግለጽ 9.2 ሬክተር ምንቅጥቃጥ ህይወት 250 ሰባት ከም ዝጠፍአ ናይ ሽዑ ጸብጻባት ይጠቕሱ። ኣርሜንያ ምስ ኣዘርባጃን ተኸሲቱ ዘሎ ወተሃደራዊ ወጥሪ ንምህዳእ፣ ህላወ ሰራዊት ሩስያ ኣብቲ ንክልቲኤን ሃገራት ዘዳውብ ከባቢታት ኣገዳሲ ምዃኑ ገሊጻ። ሩስያ ወርሒ ሕዳር 2020 ኣብ መንጎ ኣርሜንያን ኣዘርባጃን ንዝተበጽሐ ስምምዕ ምቁራጽ ተኹሲ ዝከታተሉ ልዕሊ 2000 ወተሃደራት ከም ዝለኣኸት ዝፍለጥ ኮይኑ፣ እቲ ሰራዊት ኣብ ዶባት ከዕስክርያ ኣርሜንያ ትጽውዕ ዘላ። እታ ሃገር ነዚ ጻውዒት እዚ ተቕርብ ዘላ፣ ሰለስተ ወተሃደራታ ብሰራዊት ኣዘርባጃን ከም እተቐትሉ ብ28 ሓምለ ድሕሪ ምሕባራ እዩ። ክልቲኤን ጎረባብቲ ሃገራት ብወተሃደራዊ ምትኹታኽ ንሓድሕደን ክወቓቐሳ ምጽንሐን ጸብጻባት ይጠቕሱ። ህላወ ሰራዊት ሩስያ ኣብ ዶባተን ነቲ ዝሓለፈ ዓመት ዝተበጽሐ ስምምዕ ምቁራጽ ተኹሲ ዝጠሓሰ ብወገን ብቐረባ ንምክትታል ዘኽእል ምዃኑ መንግስቲ ኣርሜንያ ኣፍሊጡ ኣሎ። ኣዘርባጃን ብዛዕባ እዚ ኣርሜንያ ዘቕረበቶ ጻውዒት ዝሃበቶ ምላሽ ዛጊት የለን። ብጉዳይ ኣከራኻሪ ዞባ ናጎርኖ ካራባኽ ኣብ መንጎ ኣርሜንያን ኣዘርባጃንን ዝተኸሰተ ወተሃደራዊ ምትፍናን ኣብ ወርሒ መስከረም 2020 ናብ ግጭት ከም ዘምርሐን ብሰንኩ ካብ ክልቲኤን ሃገራት ልዕሊ 6000 ሰባት ከም እተቐትሉን ይዝከር። ነቲ ግጭት ንምህዳእ ዝተበጽሐ ስምምዕ ምቁራጽ ተኹሲ ካብ ካብ ወርሒ ጉንበት ናይዚ ዓመት እዚ ብተደጋጋሚ ክጠሓስ ከም ዝጸንሐ ጸብጻባት የረድኡ። ኣብ ጠፈራዊ ጽላት ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና፣ ትማሊ 29 ሓምለ ኣብ ስነ ፍልጠታዊ መጽናዕቲ እትነጥፍ ሳተላይት ብዓወት ወንጪፋ። እዛ ኣብ ሰሜናዊ ምዕራብ ቻይና ካብ ዝርከብ መደበር ዝተወንጨፈት ሳተላይት፣ ብፍላይ ኣብ መጽናዕቲ ባህርያዊ ጸጋታት ክትነጥፍ ምዃና ሰብ መዚ ቻይና ሓቢሮም ኣለዉ። ቻይና ነዛ ናይ ሎሚ ደሚርካ ኣብ ተመሳሳሊ መጽናዕቲ ዝነጥፋ ልዕሊ 380 ሳተላይታት ብዓወት ከም ዝወንጨፈት ጸብጻባት ይጠቕሱ። ኣብ 2030 ንጠፈራዊ ምርምር ንምምዕባል ወጢና ዘላ ቻይና፣ ተሃንጻ ዘላ ናይ ገዛእ ርእሳ መደበር ጠፈር ኣብ ዝመጽእ ዓመት ክዛዘም ትጽቢት ይግበር። እዚ ጠፈራዊ ገስጋስ እዚ ንሃገራት ምዕራብ ብሓፈሻ፣ ንኣሜሪካ ድማ ብፍላይ ከሻቕል ከም ዝኽእል እዩ ዝሕበር። ኣሜሪካ ጠፈራዊ ገስጋስ ቻይና ነቲ ኣብ ዝሓለፈ ቀረባ ዓመታት ዘቖመቶ ኣሃዱ ጠፈር ስግኣት ከይፈጥር እያ ስግኣታ ክትገልጽ ጸኒሓ ዘላ። ዜና ንምዝዛም ኣርእስቲ ዜና ከነዘኻኽር። ሚኒስትሪ ሕርሻ ደሓን ዝኾነ ዝርግሐ ዝናብ ከም ዘሎ ኣፍሊጡ። ይቕሬታ ክቡራት ተኸታተልትና፣ ሚኒስትሪ ሕርሻ ደሓን ዝኾነ ዝርግሐ ዝናብ ከም ዘሎ ኣፍሊጡ። ሃገራዊ ማሕበር ደቂ ኣንስትዮ ኤርትራ ወፈራታት ምዕቃብ ማይን ሓመድን ንምድንፋዕ ከም ዝሰርሕ ገሊጹ። ኣብ ንኡስ ዞባ ዓዲ ቀይሕ ንጥሪት ክታበት ተዋሂቡ። ፊሊፒንስን ኣሜሪካን ኩሉ መዳያዊ ዝምድናአን ከደንፍዓ ከም እተሰማምዓ ሓቢረን። ኣብ ቱርኪ ተኸሲቱ ዘሎ ሓደጋ ባርዕ መሮር ዘውረዶ ንዋታውን ኣከባብያውን ዕንወት ወሲኹ። ክቡራት ተኸታተልቲ፣ ዜና በዚ ፍጸም፣ ምስ ተረፉ መደባትና ብሩኽ መዓልቲ።